በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ናይ እግዚአብሔር አምላክ ቤተሰብ ከመይ ቀኒኻትኩም ግሩም ሚድያ ምክትታል ትርከቡ ናይ ሎማዓንቲ ድማ ናይ ጎይታና መድሓኒና ኢየሱስ ክርስቶስ ስቕለት ብመልክዕ ትረኻ እየ ሒዘልኩም መፅእ ዘለኹ ክሳብ መወዳእታ ክትዳምፅዎ እናፀዋዕኹ ሰብስክራይብ ዘይገበርኩም ድማ ሰብስክራይብ ግበሩ አበርቲዕና ክንሰርሕ እውን ስለዝሕግዘና ከምኡ ድማ ናብ ኩሉ መንታን ክበፅሕ ነቲ ቪድዮ ላይክ ብምግባር ጀምርዎ ላይክ ስለዘድለ ይኾነ እቲ ቪድዮ ዩቲዩብ ናብ ብዙሕ ሰብ ሪኮመንድ ስለዝገብሮ ብድሕሪ እቲ ላይክ እዩ ስለዚ ነዚ ቪድዮ ላይክ ኢልኩም ጀምሩ ብድሕሪኡ ድማ ናብ ኣሕዋትኩም ሼር ግበርዎ ብቐጥታ ናብኡ ክወስደኩም ሞቱ ብዝመስል ሞት ምስኡ እንተሓቢርና ትንሳኤኡ ብዝመስል ትንሳኤ እውን ምስኡ ክንሓብር ኢና እግዚአብሔር አምላክ ሰማያት ከይተዘርግሑ አኽራናት ከይቆሙ አፍላጋት መውሓዝ ከይጀመሩ ንሱ በባህሪኡ ዝነበረ እዩ ብርሃናት ከይበርሁ ጻልማት ከይተጋረደ ብርሃን መዓልቲ ከይበርሃብ ለይቲ እውን ከይተፈጥረ ከዋኽብቲ ከየንጸባርቑ መላእኽቲ ከይተፈጥሩ እግዚአብሔር አቀዲሙ ነበረ ፍጥረታት ግሩምን ዝተደነቁን ገይሩ ፈጠሮም ሰማይ ብዘይ ዓንዳ ቆመ ንምድሪ እውን ኣብ ልዕሊ ማይ መስረታ ኣብቲ ዝጸረየ ሰማይ ንምሸት ዘመልክዑ ወርሒ ከዋኽብቲ ሰዓታ ከየዛነፈት ንግሆ ብምብራቕ ወፅያ ምሸት ብምዕራብ ትዓርብ ፀሓይ 7 ሰማያት 22 ስነ ፍጥረትን ብጥበቡ ፈጠረ ነገር ግን ኣቦታት ቅድስቲ ቤተ ክርስቲያን እግዚአብሔር ዓለም ካብ ዝፈጠረሉ ጥበቡን ላዕሊ ሰብ ኮይኑ ንዓለም ዘድሐነሉ ጥበብ ኣዝዩ ይበልፅን ይረቅቕን ይብሉ ኸመይሲ እግዚአብሔር ዓለማት ፈጠረ እንተበልካ ዘድንቕ ነገር የብሉን ምክንያቱ እግዚአብሔር ስለ ዝኾነ እግዚአብሔር ሰብ ኮይኑ ብሰባት መከራ ተቐበለ ምባል ግን ኣዝዩ ዝገርምን ድንቂ ዝበሃል ነገርን እዩ ሞተ ዘኢይመውት ከመይ ይስዓሮ ለሞት ሞተ ዘኢይመውት ከመይ ሃይዎሙ ለሞታን ማለት ንሞት ክስዕሮ ነቶም ዝሞቱ እውን ሕያዋን ክገብሮም እቲ ብባህሪኡ ዘይመውት ኣምላኽ ሞተ ጎይታናን መድሓኒትናን ኢየሱስ ክርስቶስ ንኣዳም ካብ ሞት ንምድሓን ብዝኣተወ ቃል ኪዳን መሰረት 5500 ዘመን ምስ ተፈጸመ ካብ ድንግል ማርያም ካብ ስጋኣ ስጋ ካብ ነፍሳ ነፍሲ ወሲዱ ሰብ ክኸውን መጸ ቅዱስ ዮሐንስ አፈወርቅ ኣብ ቅዳሴኡ ካብ ኣቡ ከይወፀ መጸ ካብ ኣነባብርኡ ከይተፈለየ ወረደ ከም ዝብል ካብ ሰለስነቱ ከይተፈለየ መጸ ካብ ሓድነቱ እውን ከይተፈለየ ወረደ ካብ ዝፋኑ ከይተፈለየ ብስጋ ህፃን ኮነም ካብ ምልኣቱ ከይተወሰነ ኣብ ማህፀን ተጸንሰ ኣብ ታሕቲ እውን እንከይወሰኸ ተወለደ ቀዳማዊ ቃል ኢየሱስ ክርስቶስ ሰብ ኣብ ዝኾነሉ ግዜ ኢየሩሳሌም ኣብ ትሕቲ ግዝኣት ሮማ ነበረት ሽዑ መንግስት ሮማ ካብ እንግሊዝ ተሒዙ ክሳብ እስራኤል ዓረብን ሓዊሱ ዓለም ይገዝእ ነበረ ሮማ ገናና መንግስቲ ኣብ ዝነበረትሉ ግዜ ሮማውያን ኣብ ዓለም ፍሉይ ናይ ዜግነት መሰል ነበሮም እቲ ናይ ኣዳም ዕዳ በደል ክስዕር ካብ ናይ ሲኦል ቁራኝነትን ካብ ናይ ዲያብሎስ ተገዛእነትን ሓራ ኸውፀና ብስጋ ማርያም ናብ ምድሪ ዝመፀ እግዚአብሔር ወልድ ኣብ ምድሪ ሰናይ ቀባበላ ኣይተገበረሉን ብብስራት ቅዱስ ገብርኤል ብዘይ ዘርኢ ሰብ ካብ ድንግል ማርያም ኣብ ቤተልሔም ክውለድ ከሎ ኩሉ ዘለዎን ምንም ዘይጎድለን ንሱ ምንም ከም ዘይብሉ ኣብ ደም በኸፍቲ ተወለደ ብጥበብን ብሞገስን ንኣዲኡ እናተኣዘዘ ድማ ዓበየ ኣብ 30 ዓመቱ ብኢድ ዮሐንስ ኣብ ዮርዳኖስ ተጠመቐ ኣብኡ እውን ናይ ዕዳ ደብዳቤና ደምሰሰልና ድሕሪዚ ጎይታ ወንጌል እናሰበኸ ሕሙማን ስጋ ብተኣምራት ሕሙማን ነፍሲ ብትምህርቲ ይሕው ነበረ ኣብ ዝወዓለሉ እናወዓሉ ኣብ ዝሓደሩሉ እናሓደሩ ትምህርቱ ዝሰምዑ በረከቱ ዝረኽቡ 5 ዕዳጋ ዝኾነ ህዝቢ ይኽተልዎ ነበሩ ገሊኦም ቃሉ ንምስማዕ ገሊኦም ድማ መልክዑ ጽቡቕን ሰብሪእዎ ዘይጽገምን ስለ ዝነበረ ነቲ ዝፍቶ ግርምኡ ንምርኣይ ይስዕብዎ ነበሩ ገሊኣቶም ድማ እናበርከተ ይምግብ ስለ ዝነበረ ካብቲ ዝብላዕ ንምስታፍ ይኽተልዎ ነበሩ እቶም ዝተረፉ ድማ ብሕማም ዝተተሓዙ ኣብ ዓራት ዝወደቁ ሕሙማት ካብ ሕማሞም ከድሕኖም ይስዕብዎ ነበሩ ጎይታ ግን ናብ ከረን እናደየበ ብዓብይ ድምፂ ወንጌል ይሰብኽ ነበረ ንኹሉ ከም ዝርዶ ብምስላ እናገበረ ነቲ ህይወት ዝኾነ ቃሉ የምህሮም ነበረ እቶም ኣብ ሓዘንን መከራን ዝነበሩ ቃሉ ዝሰምዑ ተኣምራቱ ዝዕዘቡ እውን
ይጽናዕኑን ይሕጎሱን ነበሩ። ኢየሱስ ክርስቶስ ንዝሓዘኑ መጽናዕንዒ፣ ንዝደኸሙ ብርትዓ፣ ንዝወደቑ ትንሣኤ፣ ንዝሓዘኑ ቐልጢፉ ዝጉብኒ፣ ንዝጐደሎም ዝመልእ ናይ በረከት ኣቦ እዩ። ኣብ ናይ ቃና ዘገሊላ መርዓ ምስ ኣዲኡም ቤተና ቅድስቲ ድንግል ማርያም ምስ ሃዋርያት እንተረኺቡ ነቲ ዝጐደሎም ነገር ከም ዝመልአሎም ጐይታ ነቲ ህብስቲ ባሪኹ ክሳብ ዝተርፍ መገቦም። ኣብ ልዕሊ ማይ እናተጓዓዘ ኸደ ንፋሳት ቃሉን እናሰምዑ ተኣዘዝሉ። ኣጋንንቲ እናፈርሑን እናተንቀጥቀጡን ሰገድሉ። ካብ ብዙሓት ሰባት እውን ኣውፅኦም። ነገር ግን ብሞቱ ሕይወት ንዝህብ ጐይታ ምድሪ ሞት ኣዳለወትሉ። ጽሙዓት ስለ ዘስተየ ናይ ሕይወት ወንጌል ስለ ዝሰበኸ ብሓድሽ መንገዲ ስለ ዝቓነየናን ሰናይ ዝኾነ ነገርን ብምግባር ጥራሕ ክስቀልን ክመውትን ፈረድሉ። እቶም ካህናትን ጸሓፍቲ ፈሪሳውያንን ምስ ጲላጦስ ከመይ ገይሮም ከም ዘባእስዎ ይሓስቡ ነበሩ። እቶም ህዝቢ ክርስቶስ ኣብ ዝወዓለሉ ስለ ዝወዓሉ፣ ኣብ ዝሓደረሉ ስለ ዝሓደሩ፣ ንኣቶም ገዲፎም ድማ ንዕኡ ብምስዓቦም ኣቖጥዖም። ፋሲካ ዝበሃል በዓል ቅጫ ምስ ቀረበ ድማ ጸሓፍትን ሊቃነ ካህናትን ከመይ ገይሮም ከም ዘትሕዝዎ ክመኽሩ ኸለዉ ሰይጣን ኣብቲ ንጐይታ ካብ ዝሰዓቡ 12 ሃዋርያት ሓደ ዝኾነ ይሁዳ ኣተወ። ከመይ ገይሩ ኣሕሊፉ ከም ዝህቦም ምስ ተስማዕምዐ ድማ 30 ብሩር ወሰንሉ። ፈጣሪ ዓለማት ጐይታ ኢየሱስ ክርስቶስ ብ30 ብር ተሸጠ። ጐይታ ከምቲ ዝለመዶ ናብ ደብረ ዘይት ኸይዱ ኣብቲ ናይ ኣታኽልቲ ቦታ ኣብ ጌተ ሰማኒ ኸሎ ካብቶም 12 ሓደ ይሁዳ ኣስቆሮታዊ ዝመርሖም ዝሓዙ ካህናትን ጸሓፍትን ካልኦት ብዙሓት ሰባትን ናብኡ ገስገሱ። እቲ ኣነ ዝስሕሞ ንሱ እዩ፣ ሒዝኩም ተጠንቂቕኩም ውሰድዎ ኢልዎም ስለ ዝነበረ መምህር ደሓን ደው ዒልኻ ኢሉ ሓቒፉ ሰዓሞ። ሽዑ ኣይሁድ ተረባሪቦም ሓዝዎ። እዚ ንኣይሁድ ካብ ይሁዳ ዝተውሃበ ምልክት እዩ ነይሩ። ቅዱስ ዮሐንስ ኣፈወርቅ ኣብ ቅዳሲኡ ነቲ ኹሉ ዝሓዘ ሓዝዎ፣ ነቲ ኹሉ ዝገዝእ ኣሰርዎ፣ ብቁጥዓ ሰሓብዎ፣ ብፍቕሪ ድማ ሰዓቦም እናበለም ይገልጽ። እታ ምሸት እቲኣ ኸዓ ናይ መከርኡ መጀመርታ ኾነት። ቅዱስ ያሬድ ንይሁዳ እናተደነቐ ኸምዚ ኢሉ ይሓቶ፣ ምንተ ወሃብከ ይሁዳ ኣይሁድ ኣዝማዲከ ማለት ይሁዳ እቶም ኣዝማድካ ኣይሁድ እንታይ እዮም ሂቦምኻ? ጐይታኻ ካብ ኩሉ ዝበልጽ ስልጣን ሂቡካ ዶ የለን? ስጋይ ቆሪሰ ደመይ ኣፍሲሰ መስዋዕቲ ኾይነ ኸድሕነካ እየ ኢሉ ዝኣተወልካ ጐይታ እንዳሃለወካ ይብሎም። ጐይታ ሞት ከሸንፍ መውጋእቲ ሞት ክሰብር እናሰሓቡ ወሰድዎ። ጐይታ ምስ ተተሓዘ ሃዋርያት ተበታተኑ። እቲ ጓሳ ምስ ተወቕዐ እቲ መውጋሰ እውን ተበተነ። ይሁዳ ነቶም ካህናትን ወታደራትን ሮማ ኣሕሊፉ ምስ ሃቦ ድሕሪኡ ናብ ዝኸባቢ እዚ ኣይተመልሰን። ድንግል ማርያም በዓል ፋሲካን ንምኽባር ኣብ እትዳለወሉ ጊዜ ወዳ ምትሓዙ ሰምዐት። ወዳ መከራ ናብ ዝቕበለሉ ኣይሁድ ድማ ግፍዕን ናብ ዝፍጽምሉ ናብ ኢየሩሳሌም ክወስድዋ ድማ ካብ ሃዋርያት ሓደ ኣለሸት። ንኣይሁድ ስለ ዝፈርሑ ግን ኩሎም ገዲፎም ወሃደሙ። ምስ ጴጥሮስ ክትከይድ ደልያ ንጴጥሮስ ኣለሸት። ንሱ ግን ኣብ ቅጥሪ ናይቲ ሊቀ ካህናት ኮይኑ ብፍርሒ ኣይፈልጦን ይብል ነበረ። ዳግማይ ብዛዕባ ሓዊ ያዕቆብ ሓተተት። ንሱ እውን ክሕዝዎ ኸለዉ ክዳኑ ገዲፉ ሃዲሙ ተባሃለት። እንድርያስ ደለየት። ምስ ወድኺ ናብ ከተማ ይመጸን ተባሃለት። ቶማስ እውን ከምኡ ሃዲሙ። ንበርተሌሞስ ሓተተት። ካብ ኩሎም ቀዲሙ ሃዲሙ በልዋ። ንፊልጶስ ሓተተት። ንሱ ሓንቲ መዓልቲ እኳ ኣይተረኣየን በልዋ። ንማቴዎስ ሓተተት። ንሱ ደኣ ግብሪ ዝእክብ ስለ ዝነበረ ካብ ኩሎም ንላዕሊ ፈሪሑ ተሓዊኡ በልዋ። ስለ ኩሎም ሓደ ብሓደ ሓተተት። ምስኡ ናብ ቀራንዮ ካብ ዝኸደ ዮሐንስ ወጻይ ሓደ እኳ ኣይረኸበትን። እናበኸየትን እናነብዐትን ድማ ናብ ቀራንዮ ገስገሰት። ኩሎም ፈሪሖም ተሓዊዮም ሓደ እኳ ምስኡ ዝኸውን መከርኡ ዝካፈል ብዘይምንዋሩ ኣብ ጸሓፍትን ካህናትን ይግባይ ኢሉ ዝሓትት ሕደጉ ኢሉ ዝኽልክል ይኣክል ኢሉ ዝምጉት ብዘይምንዋሩ ኣብ ልዕሊ መድኃኒ ዓለም ክርስቶስ መከራን ስቃይን ኣብዝሕሉ። ድሕሪ እዚ ከም ሕጎም ሞት ክፈርድሉ ኣብ ኣደባባይ ኣቆምዎ። ሊቃነ መላእክት ብፍርሕን ብምንቅጥቃጥን ኣብ ቅድሚኡ ዝቆሙ ንዕኡ ኣብ ኣደባባይ
ኣቆምዎ። እዚ ሰብ እዚ ህዝብና ክዓውር ንቀይሳር ግብሪ ከይህውን እናኸልከለ ኣነ ክርስቶስ ንጉስ እየ ክብል ረኺብናዮ ኢሎም ከሰስዎ። ብሰንበት ንሕሙማን ስለ ዝሐወየ ንዝሞቱ ከዓ ስለ ዘተንስአ ሰንበት ዘየኽብር ናይ እግዚአብሔር ወገን ኣይኮነን ብምባል ከሰስዎ። ካብ ዕለታት ሓደ መዓልቲ ጎይታ ኢየሱስ ሓደ ኢዱ ዝደረቐት ሰብ ኣብ ቤት ጸሎት ረኸበ። ኣይሁድ ግን ክኸስዎ ስለ ዝደለዩ ብሰንበት ይሕውዮ እንተኾይኑ ይከታተሉ ነበሩ። ጎይታ ድማ ኢድካ ዘርግሕ በሎ። ኢዱ ዘርግሐ፣ ከምታ ካልአይቲ ድማ ኾነትሉ። ኣይሁድ ግን ሰንበት ስዒሩ በሉ። ካልእ ግዜ ድማ ብሰንበት ክሓልፍ ከሎ ዕውር ኮይኑ ዝተወለደ ሰብ ረኸበ። ናብ መሬት እንትፍ ኢሉ ጭቃ ለዊሱ ኣዒንቱ ቀብኦሞ ኣብ ሰሊሆም ከይድኻ ተሓጸብ በሎ። ኸይዱ ምስ ተሓጸበ ድማ እናረኣየ ተመልሰ። ኣይሁድ ግን ሰንበት ስዒሩ በሉ። ነቶም ዝሓመሙ ብምሕዋዩ ነቶም ዝሞቱ ብምትንስኡ በደለኛ እዩ ክስቀል ይግባእ በልዎ። ነገር ግን እቲ ኣብ ቅድሚ ጲላጦስ ዘቕረብዎ ክሲ ዋላ እኳ ናይ ሓሶት ክሲ እንተኾነ ንክርስቶስ ገበነኛ ከብሎ ግን እኹል ኣይነበረን። ጲላጦስ ብቕንኢ ከም ዘተሓዝዎ ይፈልጥ ስለ ዝነበረ ነቲ ዝተኣከበ ህዝብን ጸሓፍቲ ፈሪሳውያንን ኣነ ኣብዚ ሰብ እዚ ሓንቲ በደል እኳ ይረኸብኩሉን፣ ንስኻትኩም ከም ሕግኹም ወሲድኩም ፍረድዎ በሎም። ንሳቶም ድማ ካብ ገሊላ ጀሚሩ ክሳብ ኣውራጃ ይሁዳ እናመሃረ ንህዝቢ እናወጸሎ ኢሎም ጨደሩ። ጲላጦስ ግን ገሊላ እትብል ቃል ምስ ሰምዐ ናይ ገሊላ ሰብ እንተኾይኑ ኢሉ ንሰባት ሓተተ። ናይ ገሊላ ሰብ ምዃኑ ምስ ፈለጠ እዚ ግዝኣት ሄሮድስ እዩ፣ ንዕኡ እዩ ዝምልከት ኢሉ ናብ ሄሮድስ ሰደዶ። ሽዑ ሄሮድስ ኣብ ኢየሩሳሌም ከሎ ጎይታ ናብኡ ተለኣኸ። ጎይታና ኢየሱስ ካብ ተገዛእነት ነፃ ክንሱ ብትሕትና ኸደም። ናይ ምድራውያን ሰማያውያንን ገዛኢ እናሃለወ ኣይሁድ እናደፍኡን እናሰሓቡን ናብ ሄሮድስ ወሰድዎ። ሄሮድስ ምስ ረኣዮ ነቲ ምልኩዕ ግርሙኡን መልክዕ ገጹን ብምርኣዩ ኣዝዩ ተሓጐሰ። ብዛዕባ ኢየሱስን ብዛዕባ ስርሑን ሰሚዑ ስለ ዝነበረ ክርእዮ ንብዙሕ መዓልቲ ይምነ ነበረ። ሄሮድስ ካብ ሃረርትኡ ዝተልዓለ ደጋጊሙ ሓተቶ፣ መርመሮ። ጎይታ ግን ቃል ኣይመለሰን። ጸሓፍቲ ፈሪሳውያንን ካህናትን ድማ ስቕ ስለ ዝበለ ናይ ሓሶት ክሶም ክድርድሩ ጀመሩ። ሄሮድስ ድማ ነቶም ርህራሄ ዘይብሎም ወታደራት ብጅራፍ ክገርፍዎ ትእዛዝ ኣመሓላለፈ። ብመውቃዕቱ መውቃዕቲ ኣዳም ከውግድ ብትእዛዝ ሄሮድስ ብዙሕ ተወቕዐ። ስጉኡ እናተቆራረጸ ደሙ ከም ማይ ናብ ምድሪ ፈሰሰ። ንኢየሩሳሌም ዝገዝእ ዝነበረ ሄሮድስ ንጎይታ ኢየሱስ ኣቃለሎ። እዚ ሰብ እዚ ሞት ይግብኦ ኢሉ መሊሱ ናብ ጲላጦስ ሰደዶ። እታ ክርስቶስ ኢየሱስ ብዙሕ መከራ ዝተቐበለላ መዓልቲ ናይ ፍቕርን ናይ ዕርቅን ናይ ይቕሬታን ሓጢኣት ዝሕደገላ ናይ ህይወትን ድሕነትን መዓልቲ ስለ ዝኾነት ካብ ቀደም ጀሚሮም ኣብ ጽልእን ክርክርን ዝነበሩ ጲላጦስን ሄሮድስን በታ መዓልቲ እቲኣ ተፋቐሩ። ጎይታ ናብ ጲላጦስ ተመልሰ። ጲላጦስ ሄሮድስ ናብኡ ከም ዝመለሶ ምስ ረኣየ ነቲ ዝተኣከበ ህዝቢ ናብ ሄሮድስ ሰዲደዮ ነይረ። ንሱ እውን መሊስዎ ኣሎ። እንሆ ድማ ንሞት ዘብጽሕ ዝገበሮ ነገር የለን፣ ስለዚ ገሪፈ ክፈትሖ እየ በሎም። ጸሓፍቲ ፈሪሳውያንን ካህናትን ግን ነቲ ዝተኣከበ ህዝቢ ኣለዓዓልዎ። ንኢየሱስ ስቐሎ ንበርባን ከኣፍትሓልና ንኽብሉ ነቲ ህዝቢ ኣእመንዎ። ብድሕሪኡ እቲ ህዝቢ ኩሉ ንኢየሱስ ስቐሎ ንበርባን ፍትሐልና በለ። ጲላጦስ ድማ ደጋጊሙ ኽፍኣት ስለ ዘይረኸበሉ ከድሕኖ ወይ ከዓ ገሪፉ ክፈትሖ ሓተቶም። ህዝቢ ግን ብዓብዪ ድምፂ እናጨደሩ ንበርባን ፍትሐልና፣ ንዕኡ ግና ስቐሎ በሉ። በርባን ማለት ኢዱ ብናይ ንጹሓት ደም ዝጨቀወ ብዙሓት ነፍሳት ቀቲሉ ዝተኣሰረ ሽብርን ሁከትን ዘንግስ ሰብ እዩ ነይሩ። በደል ዘይተረኸበሉ ንጹሕ ባህሪ ክርስቶስ ግን ይሰቐል በሉ። ዝሰማዕናዮ መን ኣሚኑ? ቅልጽም እግዚኣብሔር ንመን ተገሊጹ ከም ዝብል እቲ ይሰቐል ዝብል ናይ ኣሕሉቕን ካህናትን ናይ ህዝብን ድምፂ እናበርትዐ ኸደም። ህዝብን ጲላጦስን ከምዚ ክዘራረቡ ኸለዉ ሰበይቲ ጲላጦስ ኣብዚ ናይዚ ንጹሕ ሰብ ደም ተሓታቲ ኸይትኸውን
እትብል መልእኽትን ዝረኣየቶ ሕልምን ለኣኸትሉ ጲላጦስ ተደናገረ። በቲ ሓደ ወገን እቶም ኣእላፍ ዝኾኑ ነበርቲ ሮማን አይሁዳውያን በቲ ሓደ ወገን ድማ ናይ ሰበይቱ ናይ መጠንቀቕታ መልእኽትን ዝረኣየቶ ሕልምን ብምሕሳብ ተጨነቐ። ክርክር መብዝሕ እምበር ምንም ዝጠቅም ነገር ከም ዘየለ ምስ ረኣየ ማየምፁለ ኢሉ ኣብ ቅድሚ ህዝቢ ኢሉ ተሓፀበ እሞ ኣነ ካብ ደም ናይዚ ንጹህ ሰብ ንጹህ እየ በሎም። እቲ ህዝቢ ድማ ደሙ ኣብ ልዕለይናን ኣብ ልዕል ደቅናን ይኹን በለ። ካብዚ ንድሓር ኣይሁድ ንጎይታ ኢየሱስ እናጸረፉ ከጋፍዕዎ ጀመሩ። እቲ ናይ ጸርፊ በደል ግን ብዕለተ ዓርቢ ጥራሕ ኣይኮነን ነይሩ። 3 ዓመት ምሉእ ደኣ ይጸርፍዎ ነበሩ እምበር ወዲ ዮሴፍ ሳምራዊ እዩ ብሓለቓ ኣጋንንቲ ገይሩ እዩ ኣጋንንቲ ዘውፅእ ዘሎ እናበሉ ኩሉ ግዜ ይጸርፍዎ ነበሩ። ኣጋንንቲ ዝሓደሮም ሰባት ግን ካብ ኣይሁድ 1000 ግዜ ሒሾም መሰኻኽር ኮኑሉ። ጋኔን ከም ዘይብሉ ምስ ብኤልዜቡል ሕብረት ከም ዘይፈልጥ ቅዱስ ወዲ ልዑል እግዚአብሔር ምዃኑ መስከሩ። ኣይሁድ ግን በደለኛ ገባሪ ክፉእን መታለልን እናበሉ ጸረፍዎ። ጎይታ ብባህሪኡ ንጹህ ብኣነባብርኡ ክቡርን ሓቀኛን እዩ። ብዛዕባ ሓጢአት ካባኻትኩም ዝከራኸረን መን እዩ ከም ዝበሎም ንኣይሁድ ሓደ መዓልቲ ሓንቲ ሰበይቲ ከም ዝናገበረት ከላ ስለ ዝረኸብናያ ብሕጉ ሙሴ ክፈርደላ ጸሓፍቲ ፈሪሳውያን ናብ ጎይታ ምጽዋ። ሓጢአትኪ ተሓዲጉ ኢልኪሉ ዘድሓነ ኣምላኽ ኣይሁድ ግን ንዕኡ ሓጢአተኛ በልዎ። ኣብ ቤት ስምዖን ሽቶ ዝቐብኣቶ እግሩ ብንምዓታ ዝሓጸበቶ ብዙሕ ስለ ዝፈተወት ብዙሕ ሓጢአት ይቕረበለላ። ነቲ ሓጢአት ይቕረ ዝብል ሰናይ ዘበለ ነገር ኩሉ ዝገብር ኣምላኽ ኣጋፍዕዎ፣ ክገርፍዎ እውን ኣእዳዉ ንድሕሪት ኣሰርዎ። ብድሕሪዚ ወታደራት ብተኸታታሊ ክገርፍዎ ጀመሩ። ብሕጎም መሰረት ዝተገረፈ ከም ዘይስቀል ዝስቀል እንተኾይኑ ድማ ከም ዘይግረፍ እናፈለጡ ናይ በደል ብግፍዒ ገሪፎም ብግፍዒ ሰቐልዎ። ካብቲ መውቃዕቲ ዝተልዓለ ስጉኡ ቆሰለ። ዘይውቃዕ ኣምላኽ ሰባት ንምድሓን ስጋ ለቢሱ ብምምጽኡ ተወቕዐ። ሰራዊተ መላእክቲ ብፍጹም ድንጋጸ ንዝሰግዱሉ ኣምላኽ ኣይሁድ እናላገጹ ኣብ ቅድሚኡ ተንበርከኹ። ቅዱስ ዮሐንስ አፈወርቅ ኣብ ቅዳሴኡ ናይ ጎይታ ትሕትናን ስቕታን እናገረሞ ክንድዚ ዝኣክል ትሕትና ከመይ ዝበለ ትሕትና እዩ? ክንድዚ ዝኣክል ትዕግስቲ ከመይ ዝበለ ትዕግስቲ እዩ? ክንድዚ ዝኣክል ስቕታኸ ከመይ ዝበለ ስቕታ እዩ? ክንድዚ ዝኣክል ቸርነትካ ከመይ ዝበለ ቸርነት፣ ክንድዚ ዝኣክል ሰብ መፍቃር ከመይ ዝበለ ፍቕሪ እዩ ይብል። ጎይታ ስለ ኣዳም መውቃዕትን ማእሰርትን መረጸ። ጲላጦስ ብህዝቢ ከይጽላእን ናይ ኣይሁዳውያን ፍቓዶም ንምፍጻምን ስቐልዎ ኢሉ ክርስቶስ ኢየሱስ ሃቦም። ኣይሁድን ጭፍራታቶምን ድማ ንጎይታ ናብ ኣደባባይ ፍርዲ ወሲዶም ነቲ ሓንቲ ወጥ ዝኾነት ልብሱ ገፈፍሉ እሞ ቀይሕ ግምጃ ኣልበስዎ። ከም መብረቕ ዘንጸባርቕ ከም በረድ ጻዕዳ ዝኾነ ልብሲ ዝኽደን ንላግፂ ኢሎም ቀይሕን ጻዕዳን ሃሪ ኣልበስዎ። ንችሩቤል ልብሰ መብረቕ ንሱራፌል ድማ ልብሰ ግርማ ዘልብሶም ንዕኡ ቀይሕ ሃሪ ኣልበስዎም። ካብ ስየን እሾኽን ዝተሰርሐ ከም መርፍእ ዝበለ 50 እሾኽ ዘለዎ ናይ መከራ ኣኽሊል ኣብ ርእሱ ደፍእሉ። እዞም እሾኽ እዚኣቶም ክሳብ ዓጽሙ ኣተው። ምንጪ ሕይወት ንዝኾነ ንዕኡ ናይ እሾኽ ኣኽሊል ደፍእሉ። ንመላእኽቲ ናይ ብርሃን ቆቢዕ ንዘልበሶም ንጉሰ ነገሥት ንዝኾነ ጎይታ ናይ እሾኽ ኣኽሊል ደፍእሉ። በቲ ናይ እሾኽ ኣኽሊል ዝተሃሰየ ርእሱ ደም ኣዝነበ፣ ገጹ ደም ለበሰ፣ ኣካሉ ብምልኡ ብደም ጠልቀየ። ሰላም ንዓኻ ይኹን ንጉስ ኣይሁድ እናበሉ ድማ የላግጽሉ ነበሩ። ሰራዊተ መላእኽቲ እናፈርሑ ዝሰግድሉ ገጸይ ርእዩ ዝቐውም የለን ዝበለ ጎይታ ናብ ገጹ ተፍዕሉ። ንሱ ግን ነቲ ዘፈንፍንን ርኹስን ዝኾነ ምራቆም ኣብ ገጹ ተቐበለ። ካብ ግርማ ገጹ ዝተልዓለ ፍጥረት ኩሉ ዝንቅጥቀጠሉ ኣምላኽ ገጹ ብጽፍዒት እናወቕዑ መከራን ስቃይን ኣብዚሕሉ። እቶም ህዝቢ ድማ ነቲ ዝተኸደኖ ልብስን ዝተደፍኦ ኣኽሊል ዕሾኹን ምስ ረኣዩ ስቐሎ እናበሉ ጨደሩ። ጲላጦስ ድማ እንሆ ወሲድኩም ስቐልዎ ኢሉ ሃቦም። 17 እመት ዝኸውን ዝተማሳቐለ ዕንጨይቲ ኣሰኪሞም ድማ ክሰቕልዎ ወሰድዎ። ድሕሪ እዚ ናብቲ ካብ ቀጽሪ ኢየሩሳሌም ወጻኢ ዝርከብ ቀራንዮ ድማ ጉዕዞ ኾነ። ምስኡ ዝነበረ በዝሒ ህዝቢ ከምዚ ኢልኻ ብቐሊሉ ዝግመት ኣይነበረን።
ናይ ውግእ መሳርሒ ሒዞም ዝስዕቡ ጭፍራታት 580 እዮም ነይሮም። ተሓባበሩ ካልኦት ብዙሓት ሰባት እውን ነበሩ። ነቲ መከርኡን ስቃይን ዝተዓዘባ ኣንስቲ ኢየሩሳሌም ከዓ ልበን እናወቕዓ መሬት እናደብደባ ይበኽያሉ ነበራ። ንሱ ግና ኣትን ኣንስቲ ኢየሩሳሌም ንዓይ ኣይትብካያለይ፣ ንርእስኽን ንደቅኽን ብኸያ በለን፣ ዘይወለዳ ማህፀናት ዘየጥወባ ኣጥባት ብፅዓን እየን ዝበሃለሉ መዓልቲ ክመጽ እዩ። ኣብዚ ርሑስ ዕንፀይቲ ከምዚ ካብ ገበሩ ኣብቲ ንቑፅ ዕንጨይቲ ደኣ ከመይ ክገብሩ ይኾኑ በለ። ካልኦት ክልተ ሸፋት እውን ሒዞም መጹ። መስቀሉ ተሸኪሙ ኣብ መንገዲ ወደቐ፣ ተጨነቐ፣ ተሳቀየ፣ ኣፉ ግን ኣይከፈተን። ቀራንዮ ምስ በጽሑ ድማ ኣብ ልዕሊ እቲ መስቀል ብዝዋኑ ኣደቂሶም ብመስማር ኣእዳውን ኣእጋሩን ሸንኪሮም ሰቐልዎ። ነተን ኣእዳው ክሳብ ወሰን እቲ መስቀል ዝበጽሕ ብገመድ እናሰሓቡ ብኽልተ ችንካር ወቕዕዎ። ንሕሙማት ብኣይዳው ስለ ዘሕወዮም፣ ንለምጻማት ስለ ዘንጽሖም፣ ንዕውራት ዓይኖም ስለ ዘብርህሎም፣ ንሙዉታት ስለ ዘተንስአ ኣይሁድ ኣእዳውን ኣእጋሩን ቸንከርዎ። እቲ ረብሻን ጨደራን ቀጸለ። ናይ ክርስቶስ ስቃይ እውን ከምኡ ሽንካር ተወቂዑ ምስ ተወድአ ናብ ናይ ዕንጨይቲ መስቀል ሰቐልዎ። ገጹ ናብ ምብራቕ፣ የማነይቲ ኢዱ ናብ ደቡብ፣ ጸጋመይቲ ኢዱ ድማ ናብ ሰሜን ገይሮም ሰቐልዎ። ንሱ ግን ስለ ድሕነት ዓለም ኣብ ማእኸል ምድሪ ተሰቕለ። ንዓና ምስ ጻድቃን ሓደ ክገብረና ምስ በደለኛታት ተቖጸረ። ጲላጦስ ድማ ናይቲ ገበኑ ጽሑፍ ኣብ ልዕሊ ርእሱ ኣቐመጠ። እቲ ጽሑፍ ድማ እዚ ኢየሱስ ናዝራዊ ንጉስ ኣይሁድ እዩ ዝብል ነበረ። በቲ መንገዲ ዝሓልፉ ዝነበሩ ሰባት ድማ ንጎይታና ይጸርፍዎ ነበሩ። ጸሓፍቲ ፈሪሳውያን ካህናትን ድማ ንኻልኦት የድሕን ነይሩ፣ እስኪ ንዓርሱ የድሕን እናበሉ የላግጹ ነበሩ። ንሱ ግን ብስልጣኑ ካብቲ መስቀል ክወርድ ምኽኣለ ነይሩ። ግናኸ ኣዳም ነታ መዓልቲ እቲኣ ብተስፋ ይጽበያ ስለ ዝነበረ ጎይታ ኢየሱስ ክርስቶስ እውን ዝመጸልና ዓላማ ስለ ዝነበረት ካብ መስቀል ኣይወረደን። ኣብቲ ግዜ እቲ እመቤትና ቅድስቲ ድንግል ማርያም ኣብ ጥቓ እቲ መስቀል ቆይማ ነቲ ልቢ ዘንድድ ብኣንጀት ዝቖርጽ ስቓይ ንጹህ ወዳ እናረኣየት ተሓዝንን ትበክን ነበረት። ብዛዕባ እቲ ብድንግልና ዝጸነሰቶ ፍቕሪ ወዳ ድንግል ማርያም ስለምንታይ ዘይትበኪ? ጥዋ ዘጥወት ተወዳ ድንግል ማርያም ስለምንታይ ዘይትበኽየሉ? ብስደት ካብ ሃገር ናብ ሃገር ሒዛቶ ዝተጓዓዘት ኣብ በረኻ ግብፂ ሒዛት ተንከራተተት ወዳ ድንግል ማርያም ስለምንታይ ዘይትበኽየሉ? ራሄል ስለ ደቃ ትበኪ ካብ ኮነት ድንግል ማርያም ደኣ ስለምንታይ ዘይትበኪ? መቃብሮም ንዘይረኣየቶም ደቃ ራሄል ካብ በኸየት ድንግል ማርያም ዝተሓተመ መቃብር ወዳ እናረኣየት ስለምንታይ ዘይትበኪ? ናይ 12 ነገደ እስራኤል ኣቦ ያዕቆብ ስለ ወዱ ስለ ዮሴፍ ዝበኸዮ ብኽያት ሎሚ ሓድሽ ኮይኑ ተረኽበ። ያዕቆብ ወዱ ዮሴፍ ኣሕዋቱ ከኣስርዎ ይረኣየን፣ ድንግል ማርያም ግን ወዳ ኣብ መስቀል ተሸንኪሩ ሪኣቶ እያ። ያዕቆብ ንዮሴፍ ኣሕዋቱ ናብ ጉድጓድ ክድርብይዎ ኣይረኣየን፣ ድንግል ማርያም ግን ወዳ ኣብ ኣደባባይ ተሰቒሉ ሪኣቶ እያ። ያዕቆብ ክዳን ወዱ ገፊፎም ክሸጥዎ ኣይረኣየን፣ ድንግል ማርያም ግን ይሁዳ ንወዳ ብ30 ብሩር ክሸጦ ሪኣቶ እያ። ያዕቆብ ደም በጊዕ ርኢዩ እዩ ዝበኸየ፣ ድንግል ማርያም ግን ደም ክርስቶስ ከም ውሕጅ ክፈስስ ከሎ ሪኣ እያ። ስለዚ ኣምሪራ በኸየት። ካብ ዝወለደቶ ጀሚራ ወደይ እናበለት ብስጋኣት ትነብር እኳ እንተነበረት ናይ ህዚ ናይ ወዳ ነገር ግን መሪር ኮና። ነዚ ዝረኣየ ወዳ ነቲ ይፈትዎ ዝነበረ ደቀ መዝሙር ንዮሃንስ ኒሃዴኻ ኢሉ ሃቦ። ኣብ ቀራንዮ ንዝርከቡ ኩሎም ብዮሃንስ ኣቢሉ ኣዲኡ ሃቦም። ናብ ቤታ ምስ ኣተወት እውን ብኽያት ክትሓድግ ኣይከኣለትን። ክሳብ 3 መዓልቲ እውን ምግቢ ኣይቀመሰትን። ዕለተ ዓርቢ ፀሓይ በቐትሩ ኣብ ልዕሊ እስራኤል ስለ ዝኾረየት ብርሃና ኸልከለት። ንኢየሩሳሌም እውን ጸልማት ወረሳ። ወርሒ እውን ኣምላኽ ኣብ መስቀል ብምርኣያ ደም ለበሰት፣ ከዋኽብቲ ረገፉ። ክርስቶስ ኣብ መስቀል ከሎ ትንቢት ኩሉ ከም ዝተፈጸመ ምስ ረኣየ ተፈጸመ በለ። ነፍሱ ካብ ስጉኡ ፈለየ፣ ኣምላኽ ብስጉኡ ሞተ። ብነፍሱ ንዝሞተ ኣዳም ንምድሓን ክርስቶስ ብስጋ ሞተ። ኣይሁድ 3 ዓመትን 3 ወርሕን ናይ ህይወት እንጀራ ከምግቦም ቃሉ ከማይ ከፍስሰሎም ንዝነበረ ኣምላኽ ሰቒሎም ካብ ቀራንዮ ይወርዱ ነበሩ። ብጸሓፍቲ ፈሪሳውያን
ሓጎስ ጀመሩ። ነፍሲ ወከፎም ድማ ብዛዕባ ዝፈጸምዎ ገበን ይዛረቡ ነበሩ። መዓልቲ እናመሰየ ኸዳ ዮሴፍን ኒቆዲሞስን ናብ ጲላጦስ ኣትዮም ስጋ ክርስቶስ ኣውሪዶም ክቐብርዎ ለመኑ። ጲላጦስ ድማ ፈቐደሎም። ንሳቶም ድማ ካብ መስቀል ኣውሪዶም ስለና ብሞት ኣዒንቱ ከም ዝተዓጸዋ ኣእዛኑ ከም ዘይሰምዓ አንደወቱ ስቕ ከም ዝበለ ኣእዳውን ኣእጋሩን ከም ዝተኣሰሩ ምስ ረኣዩ ንምውታን እተትንስእ ጐይታ ሞትካ ዲኻ ከመይ ገይሩ ደኣ ሞት ኣብ ልዕለኻ ሰልጠነ እናበሉ በኸዩ። ብናይ ሰብ ስርዓት ክገንዝዎ ምስ በሉ ኣዒንቱ ተኸፍታ። ንዮሴፍን ኒቆዲሞስን ድማ ከም ምድራዊ ሰብ ስቕ ኢልኹም ኣይትግነዙኒ፣ ከምዚ ኢልኹም ግነዙኒ በሎም። ንሳቶም ድማ ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘኢይመውት ዘተወልደ ማርያም ቅድስት ድንግል ተሳሃለና። ቅዱስ እግዚአብሔር፣ ቅዱስ ሓያል፣ ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለና። ቅዱስ እግዚአብሔር፣ ቅዱስ ሓያል፣ ቅዱስ ሕያው ዘኢይመውት ዘተንሥአ እሙታን ኣመሳልስት ዕለት እናበሉ ገነዝዎም። ዮሴፍ ንርእሱ ኣብ ዘስርሖ ሓድሽ መቓብር ቀበርዎ። ነቲ መቓብር ብዓብዪ እምኒ ሓፀውዎ። ካህናትን ፈሪሳውያንን ተኣኪቦም ደቀ መዛሙርቱ ተስኡ ኢሎም ንህዝቢ ከየውርዩ ንጲላጦስ ነጊሮም ብ4 ሹማምንትን ብ400 ወታደራት መቓብር ኣሐለዉ። ቀዳም ለይቲ ናብ ሰንበት ዘውግሕ ከዋኽብቲ ንሰማይ ኣጸቢቖምዎ ነበሩ። ወርሒ እውን ኳዕ ዒላ ንምድሪ ተብርሃ ነበረት። ሓንደበት ኣብ ከባቢ ጎለጎታ ዘፍርሕ ድምፂ ተሰምዐ። ክርስቶስ በገዛ ሓይሉን ስልጣኑን ብዓብዪ ኽብሪ ተንስአ። ናይ ደቂ ሰባት ታሪኽ ተቐየረ። ባርነት ጠፍአ። ሲኦል ብብርሃን ተመልአት። ነፍሳት ካብ ቁራኝነት ሓራወፁ። ገሃነም ፈራረሰት። ሲኦል እውን ተበርበረት። ሞት ክሕዞ ስለ ዘይከኣለ ነቲ ዝተገነዘሉ ጨርቂ ገዲፉ ልብሰ መንግሥቱ ለቢሱ ተንስአ። ክውለድ ከሎ ማህተመ ድንግልና ድዩ ከም ዘይለወጠ ኣብ ትንሣኤ እውን መቓብሩ ኸይከፈተ ብኽብሪ ተንስአ። ምስጋና ንኣብ ንወልድ ንመንፈስ ቅዱስ ይኹን ሎምን ኩሉ ጊዜን ንዘላለም ዓለም ኣሜን።